بسم آبن والدن منفس قدسن حد أملاخ آمين أمان بأمان فقرات حواتين حتين جابير آب أبونا جابير والد تسفانا جابير منفس قدس قداسينا سلزغونا نمسجنو قدامين باب كابتن بيت إرمياس كاب معرف 13 كاب فقدي حادي كاب هاري استسرحي دق جابير دما كي دمو بهاري استسرحت دق جزيخا أفقوخا دقدقيت تعاتقا أما يقنا أيتلكا بلني أنا خاخمتي جابير زبلني دما تشايته أفقوي دقدقيت تعاتقوا جابير دما خلايسا نتا زعدك هيا أمو تعاتق هيا تعاتيك هيا زلوخا دما حيسكا نافلق إفرات اسكيد أمنكع أخاوحكا أحب أيا بلني أنا ونكيده كم تجابير زاززني أفلق إفراتس حباكوا تعربزح معالتات كا جابير تنسي أمو أفلق إفراتس كيتكا نتا أباس تحباك ختحبا زازز كوا دق كابو أوت آيا بلني أنا ونافلق إفراتس كيده كمتي كابتي محبيا أخوعيته نتا دق أوت آكوا إنه نتا دق تبلاشيا نحدق الزعكوا زي تتقم كوينا سنحت شعو جابير كم بحدش تزاربني كومو غيرو نتنبيت كومو غيري نتنبيت يهودان نتعبيت عبيت يرسالمن كتفو إيه إذا بتر لبو زملالس من كغلغلو من كسقدلو من نخالو تامالغتي زي سعب نقالي زي سعب حسوم هزبي خمزان حدا جزعكوا زي تتقم دق خون إيو أنس كلهم حزب إسرائيل يهودان زنان حبنن كبرن كونوني إليه كم تادق أحقو سبعي قد إلى اتطبق كوم قد أبيله أباي أطبقوهم جناخي أيتأززونن أنا إجابير تزاريب اللخو دما بلني نايلوم مزمور كاب أوريد زداقم كام معرف 32 كاب فقدي 18 نزولدهم برتع مدحاني حدقوه نزفترم أملاخ دما رسعوه أوداتنا والدين سلزغوريوه إجابير كا ريو دربيهم بلدما نساتهم علوينيا ولدو امنت زيبلهم دقيقيهم امو قزعي كحبالهم إيه موداتهم انتاي مخانو خري إيه نساتهم أملاخ بزيكاي بزي كونه أغنوني بخونتو تاوتات أغطعني أنا غا حزبي بزي كونه كغنوم بعشا حزبي كخور يوم إيه بقطعي حوي نديد إيومو تسع تحتاي سيول كنديد إيو نمدري مسفريا خبلعا إيو مسرتات أخران دما كحرر إيو نالو مونجيل كاونجيل ماتيوس كام معرف 13 كافغدي 31 مسلا أدرن ما يبحقن قال مسلا خمزيلو نقرام من كسا سمايات سوسيدو أبقراتو زرع فرا أدريئيات تمثل نسادما كاب كلو أزريتي تنس مسبغولت قنا عواف سماي متين أبجانا فراخ ساع زعرفة كاب كلو تقلي احملتي زعابيت تخون قال مسلاوين نقرام من كسا سمايات سبيتو وسيدا كل خساع زبوكع أفسلسة مسفر حريج زلوستو ما يبحوق تمثل يسوس اتي بنبي أفاي بمثلا أخفت وتعلم كافز فتر تسوي روزنا براء نقر استبهالهم انت خفتسم نتوم هزبي زخلو بمثلا تزاربهم انبر بزي مثلاس حانتقوا اي تزاربوا من ازي بسرات وانجيل قويتانا ايو بحق فقرات حواتين حتين تنهيوت نفقري نبرهان زري خلو مستير عميق نجر بمثلا أنت رأزي كوينو بخالق نزاره والله عين خلم من أملاخ زري بمثلا خاجرو قويتانا لو ميخلت مثلاتات أبتو إنجيل كنجرنا خلو نري حدا دقق فرا أدري تمثل دقق فدرا أدري خنسام سعبيت كن عوافك سعدت اللالا كوتا دقيق كوينو جميرو نعبيز خيد كسع كندزينا أو عوافك اللالو زغلا فقرات حواتين حتين
ስለዚ ክንሓስቦ ዘለና እንታይ እዩ ደቂቕ ዝመስለና ነገራት ንርአዮ ኮታ ተባዓይኒ ዘይርአ ግን ዝኸበረ እምነት ተስፋ ፍቕሪ ፍቁራት ሕዋቴን ሓተይ ንርአ ወይ ከዓ ህይወት ፍቕሪ ብርሃን ንርአ ኣብዚ ኩሉ ዓሚቕ ሱታፌ ናይ ኣምላኽ ንዓና ዝህበና እዩ ኣብ ብርሃኑ ብርሃን ንርኢ ኣብ ህይወቱ ህያዋን ንኸውን ከመይ ካብኡ ዝመፃና ስለ ዝኾንና ናቱ ስለ ዝኾንና ፍጡራቱ ስለ ዝኾንና ኣምላኽ ፍቕሪ ስለ ዝኾነ ፈጠረና ኣምላኽ ፍቕሪ ስለ ዝኾነ ሓደ ወዱ ሰዲዱ ኣድሓነና ቢልና ንኣምን ፍቁራት ሕዋቴን ሓተይን ስለዚ እዚ ዓሚቕ ነገራት ብምስላ ይዛረቦም ንእሽቶ ግን ዘይርአ ግን ከዓ ዝዓቢ ዘሎ ብውሽጢ ዘይትሪኦ ምክንያቱ እዛ ፍረ ኣድሪ እዚኣ ፍቁራት ሕዋቴን ሓተይን ቀስ ኢላ ንዓብየት ትኸይድ ቀትሪ ኣለዋ ለይቲ እውን ኣለዋ ፀሓያይ እውን ኣለዋ ኣብቲ ከባቢያ ስለዚ ኩሉ ብግምት ከነእትዎ ኣለና ምክንያቱ ቀዳሞት ሰማዕቱ ሓረስቶትን ገፈፍቲ ዓሳን እዮም ዝነበሩ ነዚ ወንጌል እዚ ስለዚ እዚ ብሓቂ ፍልጠት ዘይኮነ ዘድልዮ እንታይ ዳ ምስትውዓል እዩ ዘድልዮ ምስትውዓል የድልዮ ህድእ ኢልና ኣብ ፅሙዋ ክንሰምዖ ዝምስላዝስ እንታይ ኮን ክኸውን ይኽእል ንዓና ሎሚ ኢልና ክንሓስብ ከነስተንትኖ ነቲ ቃል ኣምላኽ ነቲ ህያው ቃል ኣምላኽ ስለዚ ነዚ ከነስተንትኖ ከለና በኣርከስ ንእሽቶ ፍቁራት ሕዋቴን ሓተይን ንእሽቶ ጦብላሕታ ናይ እምነት ናይ ተስፋ ናይ ፍቕሪ ኣብ ፀጋ ጥምቀት ክንጥምቕ ከለና ፍቁራት ሕዋቴን ሓተይን ኣብቲ ህይወት ናይ ቅድስቲ ስላሴ ኢና ሱታፌ ረኺብና ኣብቲ ቅዱስ ህይወት ናይ ቅድስቲ ስላሴ ብሓቂ በኣርከስ ብኡ ክንነብር ነዚ ከዓ ክንኩስኩሶ ክዓቢ ክፈሪ ህላዌ ናይ ኣምላኽ ኣብ ውሽጥና ብሱታፌ ምስጢራት ብንባብ ናይ ቅዱስ መጽሓፍ በቲ ይህን ምሂን እንብሎ ምክፋል ናይ ተመክሮ ናይ እምነት በዚ ኩሉ ፍቁራት ሕዋቴን ሓተይን እቲ እምነትና ተስፋና ፍቕርና ካብ ፍረ ንእሽቶ ኣድሪ ንዓበየ ክኸይድ ዝዓቢ ነገር ሓይልታት ስለ ዝኾነ እዚ ሓይልታት እዚ ፍቁራት ሕዋቴን ሓተይን ስለዚ እንተደኣ ኣባና ተራእዩ ከዓ ኣብቲ ስድራ ቤትና ይርአ እዩ የንፀባርቕ እዩ ብተግባራትና ኮነ ብህይወትና ብቓላትና ስንሱ ናቱ በኣርከስ ምዕባለ ኣለዎ ስለዚ በዚ ጫው ምድርን ብርሃን ዓለምን ክንከውን ካብ ንእሽቶ ናብ ዓቢ እዩ ትዕብየት ስለዚ ትምስላ ናይ ፍረ ዝነኣሰት ፍረ ኣድሪ ክንሪኦ ንኽእል እቲ ካልኣይ ዘሎ ከዓ ትምስላ ናይ ማይ ብሑቕ እዩ ንእሽቶ ማይ ብሑቕ ወሲዳ ኣዴና ድያ ሓፍትና ድያ ኮታ ከተብኩዕ እንከላ ብዙሕ እኽሊ ክበኩዕ እንከሎ ብዙሕ ሓሪጭ ክበኩዕ እንከሎ 3 መስፈር ይብልዎ ስለዚ 3 መስፈር ገዚፍ እዩ 3 መስፈር ንኸተብኩዕ ንእሽቶ ማይ ብሑቕ ዝወሰደቶ ማይ ብሑቕ ትመስል ጽቡቕ ማይ ብሑቕ ከመይት ማይ ብሑቕ ዝብል ኣብቲ ወንጌል ክልተ ትርጉም እዩ ዘለዎ ሓደ ሕማቕ ማይ ብሑቕ ኣሎ ሕማቕ ማይ ብሑቕ ሕማቕ ይፈሪ ጽቡቕ ማይ ብሑቕ ከዓ ጽቡቕ የፍሪ ስለዚ እዚ ጽቡቕ ማይ ብሑቕ እዚ ማይ ብሑቕ ፍትሕን ሰላምን ማይ ብሑቕ ፍቕሪ ማይ ብሑቕ እምነት ማይ ብሑቕ ተስፋ ክንርኢ ፍቁራት ሕዋቴን ሓተይን እሞ እዚ እውን ንእሽቶ ክነሱ ግን ብዙሕ ከምዚ ኣብ ጸልማት ዘላ ሓንቲ ሽምዓ ኢልና ክንሓስብ ንኽእል ኣብ ሓንቲ ክፍሊ ንዘሎ ጸልማት ንኸተርሕቕ ሓንቲ ሽምዓ ተኣክል እያ ስለዚ ብሓቂ እምበኣርከስ ነናትና ብርሃን ከነብርህ ነቲ ነጸብራቕ ናይቲ ክርስቶስ ብርሃንና ናይቲ ክርስቶስ ህያው ተስፋና መሳርሒ ናይ ህያው ተስፋ ዝኽንከውን ናይዚ ብርሃን እዚ ክንከውን ብርሃን ፍትሒ ፍቁራት ሕዋቴን ሓተይን እቲ ሰላም መቐረት ጨው መቐረት ናይ ዓለም ክንከውን ካብታ ስድራ ቤት ጀሚርና ብኩሉ ጽፍሕታት ናይ ማሕበረሰብ ኣብ ዘለናዮ ንሕና ሱታፌ ኣብ ዘለና ኣብ ኩሉ ነዚ መሳርሒ ፍትሕን ሰላምን ክንከውን እሞ ብሓቂ በዚ ኩሉ ፍቁራት ሕዋቴን ሓተይን 30-60 ከነፍሪ እዩ ካብ ዝነኣሰ ናብ ዝለዓለ እናፈረየ ዝኸይድ በዚ ወሓዚ ፍትሕን ወሓዚ ሰላምን ክርከብ ኣብታ ስድራ ቤት ጀሚርካ እሞ በዚ ከዓ መንግስቲ ኣምላኽ ከምዚ ተገሊጹ ዘሎ ምስላ ከተሳፍሕ ምስፋሕ መንግስቲ ኣምላኽ እዩ መንግስቲ ፍትሕን ሰላምን እዚ ምስፋሕ መንግስቲ ኣምላኽ ኣብቲ ጸሎትና ዘሎ እዩ ፍቁራት ሕዋቴን ሓተይን ከመይ ኣቦና ኣብ ሰማይ እትነብር ስምካ ይመስገን መንግስትኻ ትምጻእ ንብል ድሮ መጽያ ብክርስቶስ ጎይታና
እንግነ ቤተ ክርስቲያን ህያው ቤተ ክርስቲያን ማሕበር አመንቲ ኣነንስኻን ስኺ ከተሳፍሕ ኣለዋ ንንትና ኩሉ ክበጽሕ ፍትሕን ሰላምን ወሓዚ ፍትሒ ክኸውን ወሓዚ ሰላም ክኸውን ምንቲ እዚ ምንቲ ክኸውን ባርከስ ናተይ ናትካ ሱታፍየ ይሓትት ጾምን ጸሎትን ጻዕርን ይትሱታፍ ንብሎ ዘለና ሰለስተ ጋር ዘለዎ እዩ በዚ ሰለስቲዩ ኣብቲ ግንሳተፍ ጻዕር ሓደ ዘተ እዩ ዘተን ፍትሕን ሰላምን ምግባር እዩ ምንቲ እዚ በዚ ኩሉ ብሓቂ ንሕና ጽቡቕ መባኽዕቲ ፍትሕን ሰላምን ምንቲ ክንከውን ከምታ ንእሽቶ ኣድርኻ ኣነ ንእሽቶ የልና ንርእስና ኸይነና እሳ እንታድኣ ንዓበና ክንከይድ ከነፍሪ ግብረ ፍትሕን ግብረ ሰናይን ክንፈሪ ምንቲ ሓቢርና ንጸሊ ኦጎይታ ናይ ሰላምካ መሳርሒ ግበረና ጽሊ ኣብ ዘለዎ ፍቕሪ በደል ኣብ ዘለዎ ምሕረት ጥርጥር ኣብ ዘለዎ እምነት ተስፋ ኣብ ዘይብሉ ተስፋ ጸልማት ኣብ ዘለዎ ብርሃን ሓዘን ኣብ ዘለዎ ባህታ ግፍዒ ኣብ ዘለዎ ፍትሒ ማእሰርቲ ኣብ ዘለዎ ፍትሓት ከም ንዘርእ ግበረና ኣሚን ስብሃት ንኣብን ወልድን መንፈስ ቅዱስን ይኹን ጥንቲ ከም ዝነበረ ሕጂን ወትሩን ንዘለዓለም ዓለምን ኣሜን